ከም ሓደርካ በርሓ ወይ። በላይ። ኣንታ ንግዲ ጀሚረስ ክዳውንቲ ጫማታት ኣምፅኤልካ። ካብዛ ድንኳንስ ቆላሕ ዝበላ ተሳኢኑ። ዝገዝእ ዘየለ። ከመይ ይምልከተኒ ኣነ? ከምኡ ዘይኮነ እንታ በርሀ፣ ኣዕሩኽትኻ ገለ ሒዝካ መፂኻስ ክትሕንሸል ኢለ እኮ እየ። ዋ፣ በረ ክሕንሸልካ ኢልካ ተኻፊትካዮ። ሕጂ ንኣብነት ፋሲካ ይኣቱ ኣሎ። ክንደይ ክዳውንቲ፣ ክንደይ ጫማታት የድልየኩም ሒዘልኩም ክፀንሕ። ክዳውንቲ የድልየና፣ ጫማ የድልየና። እቲ ዘሎ ኢና ንዕዳጋ ክንጥቀም። ንዓይ ዘይምግዛእ ድዩ? ቆርማድ። ሽጠንጥና። ሓሳድ። ገዛይ መፂኻስ ክትላኸፈኒ? ወይ ከፀዊዕካ ፅሊ። ክል ሕዚ እውን ኣይገዝእን። ደጓል። ኣብቲ ግድግዳ መንደቕና ዝነበረ ጽጋበኛ ትኾን ስዋምሊ። ብሃንደበት ሸታሕ ኢሉ ብምጽዳፍ እታ ጸብሒ መስርሒ እታ ሸኽላ ደዃዕ ተበላ። እቲ ትዃን ቅድሚ ሕዚ ብስርቂ ደም ዝመሓደር ዝነበረ እንትኸውን፣ ሕዚ ግን ናብ ፍርዲ ግበኛታት ንቐርብ ድምፅኹም ንኽትኾንልና ብትሕትና ንዕድም። ምርጫኹም ምስ ባህላዊ ጋዜጠኛ ፋሕ ኣበሎም። ቅድሚ ዓሚ ዶ 40 ዓመተይ ዝሓለፉ። ወለላይ። ኣታ በቃ ክላስ ስደደኒ። እንታይ እዚኣ? በቲ ሰብኣይ ካብ ዓዲ ዝመፀት። እዚኣ? ግዳ ክኸይድ ኣነ። ኣታ እስኪ ከዲ ኩሉ ግዜ ሓደ ካባይ እስታይ ከሲንካ። ኣቲ ወለላይ ሱስ ኮይኒ። ሰላም ሰላም ዝኸበርኩም ኣድመጽትና፣ እዚ ድምጽኹም ድምጺ ውጽዓት መናእሰይ ቴሌቪዥን እዩ። እንሀ ድማ ነዚ ሰዓት ለዳለኽዎም ሓጸርቲ ዜናታት ሒዘልኩም ቀሪበ ኣለኹ። ምሳኹም ዝጸንሕ ጋዜጠኛ በጎይ። ብዙሓት ኣብ ማሕበራዊ ሚድያ ዝነጥፉ ዝነበሩ ሓጸርቲ ሰባት ብነዋሕቲ ሰባት ብሎክ ከም ዝተገብሩ ይፍለጥ እዩ። ይኹን ደኣ እምበር እቶም ሓጸርቲ ሰባት ንነዋሕቲ ሰባት ኢድና ኣይንህብን ብምባል እናሸለኹ ይኣትዉ ከም ዘለዉ፣ ብጣዕሚ ኣሸገርትን ህልኸኛታትን ከም ዝኾኑ እውን ብዝጸሓፍዎ ኮሜንት ኣረጋጊጽና ክብሉ ማሕበር ነዋሕቲ ሓቢሮም። ኣብ ዝቕጽሉ ክልተ ኣዋርሕ ባሕሪ ሜዲትራንያን ጠቕሊሉ ስለ ዝነቅጽ፣ ኩሎም ናብ ኣውሮፓ ናይ ምሽጋር ፕሮግራም ዝነበሮም መናእሰይ ቅድመ ምድላው ክገብሩ ከም ዘለዎም ዋና ተመራማሪት ስነ ማይን ስነ ስዋን ዝኾና ወይዘሮ ትብለጽ ሓሊመን። መብዛሕትኦም ካብ 17 ክሳብ 31 ዕድመ ዝኾኑ መናእሰይ ኣብ ቤተ ክርስቲያን ከይዶም ጸሎት እንትገብሩ ኣቡነ ዘሰማያት ኣብ ዝበሃለሉ ሰዓት ከናፍሮም ሓሾም ከም ዘንቀሳቕሱ ሕዚ ዝበጽሐና መረጃ የመላኽት። ካልኣይ መረጃ ንምርካብ ናይ ፕላስ ምልክት ይንክኡ። ህዝቢ ትግራይ በቃ ክርደኒ ይኽእል እያ። ኣሸመና ስልኪ ተዋቂዓየ ኣሸመና ገዲም ኮይና ታያ ኣነ የኽመት እዮ። ስለ ማርያም። ስለ ማርያም። ትልምን ኣለኻ ድዩ? ኣምልኹም ትልዎ? ወንጀል ክንፀርካ። እንታይ እዩ ኩሉ? ጻዕዳ ጣፍ ድዩ ቀይሕ ጣፍ? ጻዕዳ። ዋይ! ኣነስ እንታይ እየ ዝገብሮ? ኣታ ኣበይዛ ከምኡ ኢለ ተረድኡና እዩ። ዋይ! ቀይሕ ጣፍ እዩ ንጥዕና ጽቡቕ ንብለኩም ኣለና። ኣንበሳ። ዋይ! ዋይ! ቀይሕ ጣፍ እዩ ንጥዕናኻ ጽቡቕ። እቶም ኣብ ውሽጥና ዘለዉ መሓውራት ካነቃቕሖም ንኽእልስ ቀይሕ ጣፍ እዩ። ነለና። እንታይ እዩ ኣነስ ህዝቢ ትግራይ በቃ ክርደኒ ይኽእል እያ። ተረድኡኒ ባሕሪ ጉባ ተረድኡኒ። ንረዳዳእ እባ። ክንደይ ሻዕ ኢና ንነግረኩም? ዋይ ደፋር። መን ደፋር እቲ? መን ደፋር? ነግረኪ ኣለኹ። ድሕሪ ክልተ መዓልቲ ክምለስ እየ። ቀይሕ ጣፍ ኣዘጋጅ ክተርኢ ጸኒሐ ንዓልኩ ጉዳይ ነግረኪ ኣለኹ። ከመይ ሓዲርካ ተስፋ? እግዚኣብሔር ይመስገን። እሞ ተስፋዬ፣ ኣቤት። ሕጂ ናብ ስራሕ እንድየ ዝኸይድ ዘለኹ። ግርም፣ እሺ። ሰራሕተኛታት ደሞዝ ክኸፍል እየ። እሺ። እዚ ስራሕኩም ከመይ ይካየድ ኣሎ? ኣረንጅ ገይረ ክመጽእ እንድየ ክልተ መዓልቲ። ክሳብ ክልተ መዓልቲ ግን እዛ ቆልዓ እንትን ለሚዳ እንድያ ዘላ ምስ ጠርጢርኩማ። እዮሪ ዝጸዋዕ ኣብዚ ኣብዛ ካንሸሎ መጺኡ ኩርኩም በዛ በትርኻ ጌርካ። እዮሪ ደኣ፣ እዮሪ ጋና ከይወደእ ሽማ ግስም ከብሎ እየ። ኩርኩም ደኣ እንታይ? ቁርጽ ግስም ከብሎ እየ። ጎበዝ እንዲኻ። ይንኣስ ይዕበ ግስም ከብሎ እየ። ኦኬ፣ እዛ መኪና ከዓ ኣሕጸባ። ኣሕጽባ። እወ። ገዛ ኣዕጸዋ። ኣዕጽወ እየ። ጽቡቕ ጌርካ። እዮሪ ዝበለ ክሳዱ። ብሩኽ መዓልቲ። ሰላም መዓልቲ። በቃ። ሰብ ዓምና እየ። ኦ ማይ ጋድ፣ ቁልፊ ረሲዐካ። እየሩ፣ እየሩ፣ ኣቶ ቆልዓ። ተስፋይ። ትእዛዝ እየ ዓምና። ምልክ። እሞ በየር ጓለይ። ብሱር እዚ ንዓኻ ካብ ልዕብስ ከብቲ ምርባሕ እኮ ምሕሸኒ ኣታ ወደይ። ትኽክል። ንዓሞ ኮፍ ፈዳሓኖ። እዚ ኩሉ ወፃውጤ ከም ለይመርኳስ ኢደይ ክሰብረኒ። የሕዝን፣ የሕዝን። ንዓ ልማድ ብእንግሊዝኛ እንታይ ድዩ ዝበሃል? ንሓደ ሰብ። እዋ። ካም። ንኽልተኸ? ካምካም። ንሰለስተኸ? ካም ከሪም ካምካም። ዋ፣ ንምሩፅ። ፋዘር፣ እንታይ ጸገምኻ? ኢንካም። ዋሕ፣ ኣገበር ዶ ብምሳይ? ኣነ ኢንካም። ኧረ ፍቕሪ በይዛኺ፣ ኣነስ በቃ ብጣዕሚ እየ ዘፍቅረኪ። ንዓኺ ኣነ በይዛኻ ትሰምዒ ዲኻ? ካብ ህይወተይ ውፅእኒ፣ በቃ ይፈትየካ እየ። በቃ ኣነስ ከም ዘፍቅረኪ ትፈልጥዎ ዶ? ከም ዘፍቅረኪ ትፈልጥን? ኣይትሰምዒ? ካልኣይ መዓልቲ ገጽኻ ክርእየካ ኣይደሊ። ካልኣይ መዓልቲ ናይ ህይወተይ ትመጽእ። ክንውጻእ። ሰሚዕክለይ ዶ? ኣቤት፣ ኣቤት፣ ማለት? ኣቤት፣ ኣቤት፣ ዝሓፍተይ፣ እንታይ ነይሩ? እ? እንታይ ነይሩ? ተታሒዙ እዩ። በዓል ሓዳር እዩ። ኣቤት፣ እንታይ ነይሩ? ኣይትሓፍሪ ዲኺ ንእሽተይ? ሓዳር ኣብ ለሎ ሰብ ኣብ ልዕሊ ትድረ ንእሽተይ ትድብረኪ ማለት ተታሒዙ እዩ ዝሓፍተይ፣ ይቅርታ። እ? ተልህለና እኮ ምሃብናኪ ግን የብልናይ። ኣጋጣሚ ግን ኣሕዋትና ዘመድና እንተሃልዩ ነምፀልኪ ኢና። ተቐኒልና። ናሕልፍ። ኣይትሓፍሪ ዲኻ ንስኻ ምስ ካልኦት ጓል ትኾን? ድፈር። ቀኒእኺ ዶ? ሓቂ ቀኒእኺ ዶ? ኣነ ብኣኻ ቀነ። በል ካልኣይ መዓልቲ ማለት እዩ። ኣብታ ቅድሚ ተሄሪእካ። እንኳዕ ካብ ኣባእስካ። ኧረ ነፃ ሰብ። ሃገረቻል ወደ ታገብረካይ፣ ኣታ ታገብረካይ። ክወልድ ዶ ይኾን ፈጠርኹ? ታገብረ ውለል ደደ። ኣብ ትምህርቲ ቤት ንመሃሮ ዘሎ? ኣነ ታጊሩ እዩ። መጀመርታ ትምህርቲ ትምዝገብ ተለና ኣብ ክፍሊ ምህራስ ኣይፍቀድን ኢልና። ኣብኡ ኣይህረሲ ኩልኻ ነውርዎ። ድሮማ ሰብ መስልዎም የሕጭርኻዋ። እንታይ ሃም ዝደ መስልዎ? ወንበርካ ሙሉ ሞቺካ እዩ። ኣይ፣ ኣየሲ፣ ኮቦርታ ጥራሕ ድዩ በዚልካ? ኣነስ፣ ርእሲ ዕዮ እምበይ፣ ራስ እኮ ስራሕ ነይረ። ራስ ለትወስድ። ኣዛ ኣነ ልለዋካ ኣያይሲ፣ ከይደኻ፣ ነዚኦም መምህራንሲ፣ እንታይ ኢኻ ትብሎ? ድብሎም ዶ? እወ። ገረቻ ኣልማ፣ እንድሕደር ስለ ኮይኑሲ፣ ኮቦርታ ደህበ ሰዶ። ትርኣስለ ካድልዮ ዶ? እኩሎ፣ ገረቻ ዶ? ኣይ፣ ኣይ፣ ዋይ። ጉዝ እኮ ኢኻ። ጉዝ ኢኻ ስቕ ኢልካ። ወስሩ ታገብረካይ፣ ኣታ ብኣኻ ቆልዑ ገብረ መልጠ፣ ኣታ ገብረካይ፣ ኣታ ምስ መን እየ ተቐይረ? ብጣዕሚ እኮ መላጥዕ በልኻ። ኣይ፣ ኣይ፣ ኣቦይ ቋሺ በርሀ ብዘንበለ ዓዲ እኮ ኢኻ ትብል። ዋ፣ መስለ ዶ? እወ። መስለ፣ ኣኻ ታለጃይ፣ ኣይ፣ ኣይ፣ ኣቦ ቋሺ ውድ። ኣይ፣ ኣይ። ሕለፍ ኣታ ሕለፍ፣ ሕለፍ ጨና። ኣይ፣ ኣይ፣ ኣይ። ሰማዒ ዶ? ኣይ፣ ኣይ። ኣታ እዩ፣ ኣታ እዩ፣ ኣታ እዩ፣ ኣቦኻ። ሃገርኻ ታርስ። ኣረ እኮ፣ ኣምዚ ኢለ፣ ኣምዚ ኢለ ማለት እዩ። ኣምዚ ኢለ እዚ፣ ኣምዚ ኢለ። መልኻ ርስኻ። የይ፣ ኣታ ታፈጠረኹ። ኣታ ትልዓል፣ ትልዓል ኣታ። ኣይ፣ ኣይ፣ ዋይ። ኣሕዲ ንእሽተይ ክርስ፣ ዋይ። እወ፣ ዋይ። ንእሽተይ ካብ ትህርስማ ሓደ ጣሳ ብለክ መጽእ። መድሃኔ ዓለም። እሺ። የይ። ያው። ኣይ፣ ኣይ፣ ዋይ። ኣታ ደይኮን ደጨጨፍኹ። የ። ሄሎ። ዋ፣ እንታይ ደኣ ኮንኪ? ሎማዓንቲ እውን ኣይንራኸብ ስራሕ እኒአኒ እኮ ኢልኒ። እንታይ እሞ ተዘይረኸበኪ? በቃ ኣነ እሞ ዘይረኸብክዎ ክውዕል ኣይክእልን። ብጣዕሚ እየ ናፊቐዮ። እንታይ እዮም ትንወድስ ክንድዚ? ዝኾነ ነገር ክትገብርለይ ኢኺ። እንታይ? ሒምዋ እኒአ ቀልጢፍ ንዓኒ። ንኽመፀኪ ኢልክስ ክትሕስዊ? ፍትኽ ኢለኪ እዚኣ ጥራይ ግበርለይ። ሓቂ ምስ ፈለጠ ግን ክፀልኣኪ ምዃኑ ፍለጢ። ንሕና ፀገም የብሉን። እሺ። ተላኹም ከመይ ጌርኪ? ምን ይኮን ኢለ? ማለት ምን ይኾን? ፊራ ሕምዋ እኮ ኢላትኒ። ክርኽብ ተደልየ ኢኹም ገይረ። ጥቕሚ ዶ ዘለኺ? ባይ። ስራሕ እኮ ዓዘሚ ተይድብረክ እንዲ? በቃ እሺ፣ ሕቆፈኒ ዝያዳይ። ንየት በና። ኩልና መርዓቱ፣ ኩልና ልምዓቱ፣ ንልምዓት ሃገር፣ ውገር ተዋገር፣ ጉዙ ተዋዙ፣ ምልዋል ምድሪ። ሃፈክት የለ መንጎ እግራ፣ ጥዋን ተይደነነ። ጥዋን ተይደነነ፣ ሃባት ትዋገር ትሕዘል ወዳ። ሃለዋትናን ድሕነትናን፣ ብቅልጽምና፣ ናብ መርዓትና፣ ናብ ልምዓትና፣ ትግራይ ስዕር ወዲና ኣለና። ሽምሓርን ከተመሓርን። ሽምሓርን ከተመሓርን፣ ጣብያ ስምረት። ዕድሜ ወዲ 73 ዓመት፣ ካብ ሕዱር ተጋዳላይ ሓሙሽተ ጀማት ኣርሲ። ኣቤ ሓርን ወዲ ጣብያ ስምረት። ሕድር ተጋዳላይ ተለሊኻ ወዲ ዓዲ ኣርባዕተ፣ ተለሊኻ ወዲ ጉረ፣ ተለሊኻ ወዲ ሕፎረም፣ ተለሊኻ ወዲ ዓድዋ፣ ተለሊኻ ወዲ ማርያም ሸዊተ፣ ተለሊኻ ወዲ ዓዲ ኣርባዕተ፣ ፍሉይ እምሮ፣ ጣጣየምና ሳንጣየምና። ከመይ ጌርካ ንኢሳያስ ኮረና ኣብ ማእኸል ማርያም ሸዊቶ፣ ናይ ኢሳያስ ኮረና ናይ ብልጽግና እኑ ተወርሰ ማእኸል ዳዊት ይመስላ። ከመይ ጌርካ ሕደግ ውረድ፣ ኢሳያስ ተመለስ፣ ኣንታ ሕማቕ ከይትዋረድ። ከመይ ጌርካ ሞጎኦ ተበልካዮም፣ ህግግ ዝበለ ጸላኢና መስገና። ከመይ ጌርካ ብፍላይ ዋህልካ ነዚ ሕማቕ ግራይ። ከመይ ጌርካ ናዕዴር ዓዴት ወልካ ነዚ ሕማቕ ዓሌት ከመይ ጌርካ ኣብ ማይ ቀነጣን ወልካ ነዚ ሕማቕ ሰይጣን ከመይ ጌርካ ሸውዓተ ሕጉም ጥቓ ደብረ ሲና ሓደ ተመልሰ ነዚ ሕማቕ ጸላኢና ከመይ ጌርካ ወርዒ ለኸ ሓደ ተመልሰ ነቓታ ኣለኸ ከመይ ጌርካ ሽም ብዳንጎላ ኾረን መራኺ ከመይ ጌርካ ሰረኽ ለኻ ወልካ ነዚ ሕማቕ ለኻ ከመይ ጌርካ ስገር ጽምብራ ወልካ ነዚ ሕማቕ ላላ ከመይ ጌርካ ሽረ ወልካ ጅግና ተጋዳላይ በዓል ስረ ከመይ ጌርካ ኣብ ጸሊሞ ማእኸል ዓውደ ራፊዕ ወልካ ነዚ ሕማቕ መርፍእ ከመይ ጌርካ ባድመ ሓደ ተመልሰ ሕማቕ ኣተ ደምሴ መስላ ከመይ ጌርካ ገዛ ገለላሰ ሓደ ተመልሰ ኣተ ደምሴ ከመይ ጌርካ ከለለ ወልካ ነዚ ሕማቕ ብርዕ ከመይ ጌርካ ሩባ ሸዊት ሓደ ተመልሰ ሕማቕ ነዊት ከመይ ጌርካ ዝባን ጉዳ ሕስያ ሓደ ተመልሰ ልሕስ በለ ጸላኢ ከመይ ጌርካ ዓዲ ሓይሊ ሓደ ተመልሰ ዓቕሊ ከመይ ጌርካ ሓርሼ? ሓደ ዝመልስ ረዘነ ኣቶ ገንሰይ መልስና። ሃለዋቶም ቅርጽና ትግራይ ስዕር። 14 ተጋሩ ኮይና ዘንጸናሕና። ንሕና ውድብና ውድብና። ሕዱር ተጋዳላይ መበል ሓሙሽተ ጀማር ቃልሲ 35 ዓመት ምስ ኤርትራ ዝዓንደርና ንሕና ኢና። ዓይነይ ትርኣ ሓመትሮ፣ መተይ ትርኣ ታሪኽ እየ። እታ ሕዱር ተጋዳላይ ሓሙሽተ ወዳእ፣ ወድና ሽም ሓየለ መርኣያና መለስ ወዲ ባሻስ ረሱ ፍሉይ ምረና። ኣብርሃም መንግስት ወዲ ላዕላይ ሃገር፣ ወዲ ዛላምበሳ፣ ወዲ ሓፍቲ፣ ወዲ ሓፍቲ፣ ወዲ ዓዲ ኣርባዕተ፣ ዘርኣብሩኽ ወዲ ዓዲ ኣርባዕተ፣ ወዲ እናሰ ወዲ ዓዲ ኣርባዕተ፣ ወዲ እንዳ ማርያም ኑኑ፣ ጎሪስ ሳንጀማ፣ ወዲ ዓላጼን፣ ወዲ ዓዘር ከባይ፣ ተስፋኤን ወዲ ዓዲ ሙመን፣ ባሻ ኣለማየሁ ወዲ ሕላል ለበዳ፣ ጸጋይ ናተ ወዲ ዓዲ ኣውን፣ ተኽለ ጓል ሕፎሮም፣ ኣሳየ ወዲ ኣስገደ ጽምብራ፣ ኮበለ ወዲ ሽረ እንዳስላሴ፣ ወዲ ዓውደ ራብዕ ኻለየ፣ ኣስገደ ጽምብራ ይመስላ። ወዲና ሃለዋትናን ድሕነትናን ብቅርጽና ናብ መርዓትና ናብ ልምዓትና ግራት ከይትሕድር ሰበይትና ኢና ክትሓድር። ሙሉ ንሙሉ ብርሃን ገይሩ ይርደአና። ተሊ ክጥዒ ዋንጫ ገርካምና። ጥዒ ዘለ ዋንጫ መሊእኹም ኣውና ይመስላ። ጥዒ ዋንጫ። ገዛ ነበረ፣ 10 ርእሲ ሓደ ገዛ ነበረ። ሰብኣይን ሰበይትን ባዕሉ ሓሪኑ ተሓጒሱ ወፂኡ ን14 ግራት ወይልዋ እዩ መስና እዩ። ሃለዋትና ንሕነትና ብቅርጽና ትግራይ ትስዕር። ሕዚ እውን ንድሓረይ ንኒ ይመስል። ከምዚ ዕጉርጉር ዘለዉ ጠባይ ገይሮም ምሕናት ይመስል። ተዘይ ኮይኑ በትሪ። ተዘይ ኮይኑ ከዓ እንደጉም እቲ ይመስላ ወዲና።